ኣብ ሃገርና ሸውዓተ ላዕለዎት ትካላት ትምህርቲ ከም ዘለዋ ዝፍለጥ እዩ። እዘን ትካላት እዚኣተን ዓመታዊ ብኣሽሓት ዝቑጸሩ ኣብ ልምዓት ዕቤትን ሃገር ልዑል ኣበርክቶ ዘለዎም መንእሰያት የፍርያ ኣለዋ። ንዝያዳ ዕቤተን ድማ ቀጻሊ ጻዕርታት ይካየድ ኣሎ። ጋዜጠኛ ሃብቶም ፍረዝጊ ንፈጻሚ ዳይሬክተር ሃገራዊ ኮሚሽን ላዕለዎት ትካላት ትምህርቲ ኣዘራሪቡ ንዘዳለዎ ጸብጻብ ኣርሴማ ኣስመሮም ክተቕርቦ እያ። ላዕለዎት ትካላት ትምህርቲ ሃገርና ዓቕመን ከምኡውን ብቕዓትን ስፍሓትን ዝህብኦ ትምህርትን ክብ ንምባል ሓያልን ውሁድን ጻዕርታት ይካየድ ከም ዘሎ ፈጻሚ ዳይሬክተር ሃገራዊ ኮሚሽን ላዕለዋይ ትምህርቲ ፕሮፌሰር ታደሰ መሓሪ ገሊጹ። እዘን ዘለዋና ትካላት ላዕለዎት ትምህርቲ ምስ ብዙሓት ከመን ዝኣመሰላ ትካላት ላዕለዎት ትምህርቲ ኣብ ካልእ ሃገር ዝምድናታት ኣለወን ማለት እዩ። እዚ ዝምድናታት እዚ በብግዜኡ እናማዕበልናዮ እንዳቐጸልናዮ ንኸይድ ዘለና ጉዳይ ማለት እዩ። ሕጂ እዚ ንምንታይ እዩ ዝጠቅም እንተ ደኣ ተባሂሉ፣ ሓደ ከምቲ ኣቐድም ኣቢለ እውን ክገልጾ ዝጸናሕኩ ኣብ ካሪክለም ክንደፍ ከሎ ወይ ከዓ ካሪክለም ክቕረብ ከሎ ምስ ናይ ወጻኢ መሻርክትና ኮይና ንቕርቦ ማለት እዩ። ሕጂ እዚ ሓደ እቲ ድሌት ናይቲ ሃገር የማልእ፣ በቲ ሓደ ወገን ከዓ ብዓለም ደረጃ ከዓ ተቐባልነት ዘለዎ ትምህርቲ መታን ክኸውን ማለት እዩ። እተን ትካላት ብጠቕላላ 55 ናይ ዲግሪ፣ 43 ድማ ናይ ዲፕሎማ መደባት ትምህርቲ ኣብ ምሃብ ከም ዝርከባ፣ መደባተን ንምስፋሕ ብዝካየድ ዘሎ ጻዕሪ ድማ ኢንስቲትዩት ቴክኖሎጂ ኤርትራን ኮሌጅ ሕርሻ ሓመልማሎን ናይ ማስትሬት መደብ ትምህርቲ ኣተኣታትየን ድሮ ከመርቓ ከም ዝበቕዓ ብምብራህ፣ ዛጊት ብሓፈሻ ኣስታት 23,000 ተምሃሮ ኣመሪቐን ምህላወን ኣነጺሩ። ኣብ 55 ናይ ዲግሪ ፕሮግራማትን ኣብ 43 ናይ ዲፕሎማ ፕሮግራማትን ብዝተፈላለየ ዓውደ ትምህርቲ ተምሃሮ ይምረቑ ኣለዉ ማለት እዩ። እዚ ከዓ ኣብ ዝተፈላለየ ስራሓት ይነጥፉ ኣለዉ። ካልእ ብዘይካዚ ትሽዓተ ናይ ድሕረ ምረቓ ፕሮግራም ኣለና፣ ኣብ ክልተ ኮሌጃት ዝወሃብ ማለት እዩ። ኣብ ኢንስቲትዩት ቴክኖሎጂ ኤርትራ ማይ ነፍሕን ኣብ ኮሌጅ ሕርሻ ሓመልማሎ ኣብ ሓመልማሎ ጥቓ ከረን ዘሎ ማለት እዩ። እዚ ከዓ ብትሽዓተ ዓውደ ትምህርቲ ናይ ማስተሬት ደረጃ ትምህርቲ ክንህብ በቒዕና ኣለና ማለት እዩ። ነተን ካልኦት ትካላት ላዕለዎት ትምህርትና እውን ከምኡ ናይ ማስተሬት ትምህርቲ ክኸፍታ ነተባብዐን ኣለና ማለት እዩ። ቀረብ መምህራን ካብ ቀንዲ ብድሆታት ላዕለዎት ትካላት ትምህርቲ ምዃኑ ዝሓበረ ፕሮፌሰር ታደሰ፣ ነዚ ጸገማት እዚ ንምፍታሕ ኣብ ዝሓለፈ ቀረባ ዓመታት ተሓጋገዝቲ መምህራን ንዝኾኑ ኤርትራውያን ናይ ወጻኢ ማህደረ ትምህርቲ ብምሃብ ነቲ ጠለብ ብውሽጣዊ ዓቕሚ ንምምላእ ክስራሕ ምጽንሑ ብምጥቃስ፣ ብሰፊሑ ዝተኣታቶ ዘሎ ናይ ድሕረ ምረቓን ናይ ምልእኣኽን ትምህርትን ኣብ ምቅላል ናይዚ ብድሆታት ዝጭበጥ ውጽኢት ይርከቦ ከም ዘሎ ሓቢሩ። ተምሃሮ ናብ ላዕለዎት ትካላት ትምህርቲ ቅድሚ ምጽንባሮም ኣፍልጦም ኣብ ትካላት ትምህርትን ዝህቦ ኣገልግሎትን ንምዕባይን ኣብ ምርጫታቶም ንኽሕግዞምን ሓበሬታን መግለጺታትን ከም ዝወሃብ ዝጠቐሰ ፕሮፌሰር ታደሰ፣ ዓመታዊ ናብተን ትካላት ትምህርቲ ካብ ዝጽንበሩ ተምሃሮ እቶም 90% ኣብ ምርጫኦም ከም ዝኣትዉ ኣነጺሮም። ፈጻሚ ዳይሬክተር ሃገራዊ ኮሚሽን ላዕለዎት ትካላት ትምህርቲ ኤርትራ ፕሮፌሰር ታደሰ መሓሪ ኣብ መወዳእታ፣ ዲጂታላዊ ቤት ንባብ ኣብ ላዕለዎት ትካላት ትምህርቲ ንምትእትታው ዝዓለመ ሓንቲ ኤሌክትሮኒካዊ መንበብቲ ንሓደ ተምሃራይ ብዝብል ቴማ ኣብ ወጻኢ ብዝርከቡ ግዱሳት ኤርትራውያን ዝካየድ ዘሎ ንጥፈታት ብጽቡቕ ይሰላሰል ከም ዘሎ፣ ድሌትን ጻዕርን ናይቶም ዜጋታት ድማ ሓያል ምዃኑ ብምግላጽ፣ እዚ ንጥፈት እዚ ብዝለዓለ ክቕጽል ትጽቢት ከም ዝግበር ኣገንዚቡ። ኣብ ኤውሮጳን ኣብ ኣሜሪካን ዝርከቡ ግዱሳት ዜጋታት ገንዘብ ኣዋጺኦም እዘን ታብለትስ ንብለን ንኣሽቱ ንመምሃሪ ዝጠቕማ ዘገልግላ፣ ንዲጂታል ላይብረሪ ዘገልግላ መሳርሕታት ይልእኩልና እዮም፣ ክልእኩልና ጸኒሖም እዮም። እዚ ክሳብ ሕጂ ኣብ ክልተ እብረ ኣስታት 500 ዝኾና ታብለትስ ሰዲዶምልና ኣለዉ። ኣብ ኩለን ዘን ትካላት ላዕለዎት ትምህርትና ከዓ ዘርጊሕና ዲጂታል ላይብረሪ ከም ዝምስርታ ተገይሩ ኣብ ግብሪ ውዒለን ኣለዋ። ሕጂ ኣብ ላስ ቬጋስ ኣብዚ ናይ መንእሰያት ህግደፍ ዋዕላ ኣብ ዝኸድኩሉ ሰሚናር ኣብ ዝህበሉ ዝነበርኩ ግዜ ክሕግዙና ስለተማሕፀንክዎም ኣብ ውሽጢ ሓፂር ግዜ ዝገርመኩም ኣብ ውሽጢ ሓደ ሰዓት ልዕሊ 33,000 ዶላር ኣሜሪካ ኣዋፂኦም ንምዕደጊ ናይዘን ታብለትስ ንብለን ከም ዝዋፃእ ተገይሩ ማለት እዩ። ነበርቲ ሓውሲ ከተማ ዓሪታይ ንዞባ ሃበሮ ዝረኽብዎ ዘለዉ ማሕበራዊ ኣገልግሎት ንምምዕባል ኣብ ዝካየድ ዘሎ ጻዕሪ ኣበርክቶም ንምግባር ድልዋት ምዃኖም ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ሳላ ዝተጠርነፉ ትካላት ትምህርቲ፣ ጥዕናን ማይን፣ ማእከል መሸጣ ኣሕምልትን ፍረታትን፣ ከምኡውን ካልእ ንግዳዊ ትካላት ተዋዲዱ ኣብ ጎደና ምዕባለ ይግስግሱ ከም ዘለዉ ጠቒሶም፣ ንዝያዳ ውሕስነት መስመር ሃበሮ ከረንን ኣብኡ ዝወሃብ ዘሎ ኣገልግሎት መጓዓዝያን ቆላሕታ ክግበረሉ ጸዊዖም። ኣመሓዳሪ ሓውሲ ከተማ ዓሬታይ ኣቶ ዑስማን እድሪስ ኣብ ዝሃቦ ሓበሬታ ድማ፣ መብዝሕትኡ ህዝቢ ኣብ ሕርሻዊ ልምዓት ዝነጥፍ እኳ እንተኾነ፣ ንግዲ እውን ጎኒ ጎኒ ይስስን ከም ዘሎ ብምሕባር፣ ኣብ ካልኣይ ደረጃ ዝረአ ዘሎ ናይ ደቂ ኣንስትዮ ምቁራጽ ካብ መኣዲ ትምህርቲ ንምግታእ ተራ ወለዲ ክሕይል ተላብዮም። ንሱ ኣስዒቡ፣ ልዕሊ 1,500 ነበርቲ ኣብ ሸሞንተ ንቑጣታት ኣገልግሎት ጽሩይ ዝስተ ማይ ይረኽቡ ከም ዘለዉ ብምምልካት፣ ተጀሚሩ ዘሎ ምዝርጋሕ መስመር ኤሌክትሪሲቲ ተዛዚሙ ቅልጡፍ ኣገልግሎት ዝረኽበሉ ኩነታት ክፍጠርን ኣገልግሎት ቴሌፎን ክመሓየሽን ኣዘኻኺሩ። ኣታዊታት ግብሪ መንግስቲ ነቲ ኣብ ምውዳድ ማሕበራዊ ኣገልግሎታት ዝውዕል ባጀት ዝውዕል ብምዃኑ ንኡሳን ዞባታት ደቡብ ብግቡእ ኣብ ምእካብ ኣበርቲዐን ክሰርሓ ኣብ ዞባ ደቡብ ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ክብሮም ንርኣዮ ኣዘኻኺሮም። ኣብ ንኡሳን ዞባታት ምስ ዝነጥፉ ኣባላት ምምሕዳር ኣብ ከተማ መንደፈራ ኣብ ዝተገብረ ርክብ ኣቶ ክብሮም ምዕባለን ዕብየትን ከተማታትን ሓውሲ ከተማታትን ምስ መጠን ካብ ግብሪ ዝእክቡ ኣታዊታት ከም ዝተኣሳሰር ብምምልካት ዝጸንሐ ኣሰራርሓ ብምሕያል ግብሪ መንግስቲ ኣብ ግዜኡን ግቡኡን ክእከብ ኣተሓሳሲቦም። ኣብ ፋይናንሳዊ ስራሓት ብፍላይ ከኣ ኣብ ኣተሓሕዛን ኣጠቓቕማን ጥረ ገንዘብን ሰነዳትን ክማልኡ ዘለዎም ኣገባባት ብምዝርዛር ድማ ኣብቲ ዓውዲ ዝነጥፉ ኣባላት ጥንቁቓትን ጽፉፍ ኣሰራርሓ ዝኽተሉን ክኾኑ ተላብዮም። ንኣተሓሕዛን ምሕደራን ኣታውን ወጻእን ንብረት ኣመልኪቱ ኣብ ዝሃቦ መብርሂ ዝዕደግ ንብረት ግቡእ መስርሕ ዕድጊ ዘማልአን ሕጋውን ክኸውን ከም ዘለዎ ዘዘኻኸረ ኣቶ ክብሮም ኣብ ስራሕ ዝውዕል ንብረት መንግስቲ እውን ግቡእ ኣተሓሕዛን ኣጠቓቕማን ክግበረሉ ከም ዝግባእ ኣስሚሩሎም። ተሳተፍቲ ብወገኖም ዝተዋህቦም ሓበሬታ ኣብ ስርሖም ሓጋዚ ምዃኖም ጠቒሶም ምስ ገንዘብ ኣብ ዝተሓዝ ስራሕ ንዝነጥፉ ሞያውያን ዓቕሞም ዘዕብይሉ ስልጠናታት ክወሃብ፣ ካብ ስራሕ ወጻኢ ዝኾነ ንብረት መንግስቲ ብግቡእ ዝውገነሉ ኩነታት ክፍጠር፣ ከምኡውን ዝተመሓየሸ ሜላታት ምእካብ ግብሪ ክተኣታቶ ተላብዮም። ኣብ 15 ምምሕዳራት ከባቢ ንዞባ ሓጋዝ ኣብ ዝሓለፈ ሽዱሽተ ኣዋርሕ ንኣስታት 700 ስድራ ስውኣት 2,200,000 ናቕፋን ደበስ ከም እተኸፍለ ተጸዋዒ ሚኒስትሪ ዕዮን ሰብኣዊ ድሕነትን ኣብቲ ንዞባ መንእሰይ ረዳእ ሃብተማርያም ሓቢሮም። ብዘይካዚ ኣብቲ ንዞባ ዝርከቡ 120 ጽጉማት ተምሃሮ ኣብዚ ዓመተ ትምህርቲ ዘገልግሎም ምሉእ ናውቲ ትምህርትን ንመግዝኢ ዲቪዛን መወከሲ መጽሓፍትን ዝኸውን ገንዘብ ከም እተዋህበ ኣብሪሆም። ኣብቲ ኣባላት ባይቶ፣ ወለዲ፣ ኣመሓደርቲ ከባብን ኣለይቲ መምህራንን ዝተረኽብሉ ብ2 ጥቅምቲ ዝተኻየደ ስነ ስርዓት ምዕዳል ንነፍሲ ወከፍ ተምሃራይ ምሉእ ናውቲ ትምህርትን ንመግዝኢ ዲቪዛን መወከሲ መጽሓፍትን ዝውዕል 500 ናቕፋን ተዋሂቦም። ኣብ መወዳእታ መንእሰይ ረዳእ ተምሃሮ በቲ ዓመት መጸ ዝረኽብዎ ሓገዛት ተተባቢዖም ኣብ ትምህርቶም በላሕትን ተወዳደርትን ክኾኑ ክጽዕሩ መዘኻኸሪ ኣቕሪቦም። ኣብ ከተማ ድባርባ ኣብ ዝርከብ ማእከል ስልጠና ኣገልግሎት ቴክኖሎጂ ንቑሕ ደምና ብዝተፈላለየ ዓውድታት ከሰልጥኖም ዝጸንሐ ልዕሊ 80 መንእሰያት ብ4 ጥቅምቲ ብሰርቲፊኬት ተመሪቖም። እቲ ንልዕሊ ሰለስተ ኣዋርሕ ዝተዋህበ ስልጠና ዓውድታት ሓፈሻዊ ኤሌክትሮኒክስ፣ ቋንቋ እንግሊዝ፣ ግራፊክስን መባእታ ኮምፒውተርን ዘጠቓለለ ምዃኑ ቴክኒካዊ ሓላፊ ናይቲ ትካል መምህር ተኽለ ሃይማኖት የማነ ሓቢሮም። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ ኣሃዱ ሞያዊ ስልጠና ናይ ብሕቲ ትካላት ኣቶ ያዕቆብ ጸጋይ ብወገኑ፣ እቲ ስልጠና መንእሰያት ሞያ ንኽውንኑን ምስ ዘመናዊ ቴክኖሎጂ ንኽጓዓዙን ሓጋዚ ምዃኑ ብምምልካት፣ ሰልጠንቲ ንዝቐሰምዎ ትምህርቲ ብተወሳኺ ፍልጠትን ግብራዊ ስራሕን ከማዕብልዎ ኣዘኻኺሮም። ኣብ መዛዘሚ እቲ ስነ ስርዓት ኣመሓዳሪ ንዞባ ድባርባ ኣቶ ኣብርሃም ተካ ኣብ ዘስምዖ መደረ፣ መንግስቲ ብቑዕ ፍልጠትን ሞያን ዝዓጠቐ መንእሰይ ንምህናጽ ምስ መሻርኽቲ ብምትሕብባር ገዚፍ ወፍሪ የካይድ ከም ዘሎ ብምሕባር፣ እቲ በብእዋኑ ኣብቲ ንኡስ ዞባ ዝወሃብ ዘሎ ስልጠናታት ከኣ ኣካል ናቱ ከም ዝኾነ ኣብሪሆም።